መደብ መንእሰያት። ምዉቕን ኣኽብሮታዊ ሰላምታና ኣኣብ ዘለኹሞ ውሽጢ ሃገርን ወጻእን ብምዃን እትከታተሉና ዘለኹም ሰማዕቲ፣ ብፍላይ ከኣ መንእሰያት ከመይ ቀኒኹም? ሎሚ እውን ከም ወትሩ ዝተፈላለየ ዝመልእኽቱ ትሕዝቶታት ምስ መማቕርቲ መደብና ዝኾኑ ዜማታት ኣወሃሂድና ናባኻትኩም ከነብሎ ኢና። ኣብ ናይ ሎሚ ናይ 16 ሓምለ 2015 መደብና፣ ፈለማ ኣብ ጉዳያት መንእሰያት ምስ ኣካያዲት ሓልዮት ሰብኣዊ መሰላት ኤልሳ ጭሩም ዘካየድናዮ ቃለ መሕትት ከነቕርብ ኢና። ቀጺልና ኣብ ደሃይ መንእሰያት ስደተኛታት ናይቲ ብተኸታታሊ እነቕርቦ ናይ ዘሎና ዕላል ምስ መንእሰይ ገሪ ሃብቶም ክቐርብ እዩ። ኣብ መወዳእታ ተሰሪዑ ዘሎ ዝረኣየ ዓይኑ ይብራህን ሰላምታኹም ብደርፊ ኣሰኒኹም እትሰድዎ ትሕዝቶ መደብ ደሃይ መንእሰያት ክህልወና እዩ። ክሳብ መዛዘሚ መደብና ኮይኑ እንፋነወኩም ምሳና ክትሓብሩ ኣቐዲምና ንዕድም። ኣዳላዊትን ኣቕራቢትን እዚ መደብ ኣስመረት መድሃኔ። ሰናይ ምክትታል። ኣብ መዓሙቐይ ፍቕሪ ዝነበርኪ ምሳይ፣ ሪኤ ዘይጸግበኪ ምንቲ መሓዛይ። ምሳኺ መንፈሰይ ኣብ ኩሉ ቦታ፣ ወላ ኣካል ይርሓቕ ብመገሻ። ፍቕሪ እዩ ሓላዊ ኢና ጎይታ። ኣብ መዓሙቕ ናይ ፍቕሪ ዝነበርኪ ምሳይ፣ ሪኤ ዘይጸግበኪ ምንቲ መሓዛይ። ምሳኺ መንፈሰይ ኣብ ኩሉ ቦታ፣ ወላ ኣካል ይርሓቕ ብመገሻ። ፍቕሪ እዩ ሓላዊ ኢና ጎይታ። ዘይርሳዕ ዝኽሪ ኣብቲ ፈለማይ፣ እንክጠምረና ፍቕሪ ብዘይለማይ። ኣካል እንተኽእደ ብሰማይ ሰማይ፣ ፍቕሪ ኮይኑ ኣዛዚ ናይ ክልቴና ውሽጡ ዘእትወና። ተረሓቂ ካብ ዓይኒ እምበርክን ሓደ ኢና ልብን መንፈስን። ናፍቐኪ ለይትን መዓልትን ምሳኺየ ብሕልምን ጋድን። ይጽበ ኣለኹ ዳግማይ ክቕበል ፍቕሪ ሓዚለ ብእምነት ማሕዘል። ተዘይኣሚነ ማሕላ ክልተ ይቕተለኒ ንዓኺ ተጠሊመ ከየገልጉ ነዚ ፍቕሪ ብልበይ ተሰኪመ ይጽበ እዚኣ ኾይነ። ኣብ መዓሙቕ ናይ ፍቕሪ ዝነበርኪ ምሳይ፣ ሪኤ ዘይጸግበኪ ምንቲ መሓዛይ። ምሳኺ መንፈሰይ ኣብ ኩሉ ቦታ፣ ኣካል ይርሓቕ ብመገሻ። ፍቕሪ እዩ ሓላዊ ኢና ጎይታ። ዘይርሳዕ ዝኽሪ ኣብቲ ፈለማይ፣ እንክጠምረና ፍቕሪ ብዘይእኽለማይ። ኣካል እንተኽእደ ብሰማይ ሰማይ፣ ፍቕሪ ኮይኑ ኣዛዚ ናይ ክልቴና ውሽጡ ዘእትወና። ኣለኹልኪ ፍቕረይ ጽላለይ፣ ምስ መንፈስኪ ይዕልል በይነይ። ጽኑዕ ፍቕሪ እንተሎ ዕርዲ፣ ኣይደልን ሓላው ለይቲ። እምነት ኣብ ልቢ ተተኸዲኑ፣ ምግላል ካብ ዓይኒ ኣይከብደንን እዩ። ተዘይኣሚነ ማሕላ ክልተ ይቕተለኒ ንዓኺ ተጠሊመ ከየግደልኩ ነዚ ፍቕሪ ብልበይ ተሰኪመ ይጽበ ምስኣ ኮይነ። ኣካል ተፈልዩ ተኸደ ብወዝቢ እንተኸደ እምነት ጸኒዑ ዝነብር ዝነብር ንዘፍቀረ ስዘልመትክኒ ምሳኺ ምሳኺ ብምኻዱ ወዮ እቲ ፍቕሪ ናፍቖት ናፍቖት ይወሊዱ። በይነይ እንከለኹ ኣብ ጽምዋ እምነተይ ንፍቕሪ ይሕልዋ። ኣንቲ ፍቕርተይ ናተይ ንፍቕሪ እንዲና ንሕና ተፈጢርና ፍቕሪ እንዲ ኮይኑ ዋናና። ኣካል ተፈልዩ ተኸደ ብወዝቢ እንተኸደ እምነት ጸኒዑ ዝነብር ዝነብር ንዘፍቀረ ትዘልመትክኒ ምሳኺ ምሳኺ ብምኻዱ ወዮ እቲ ፍቕሪ ናፍቖት ናፍቖት ይወሊዱ። በይነይ እንከለኹ ኣብ ጽምዋ እምነተይ ንፍቕሪ ይሕልዋ። ኣንቲ ፍቕርተይ ናተይ ንፍቕሪ እንዲና ንሕና ተፈጢርና ፍቕሪ እንዲ ኮይኑ ዋናና። ጉዳያት መንእሰያት። ንሎሚ ኣብዚ መደብ ንሰብኣዊ መሰላት ብዝምልከት ምስ ኣካያዲት ሰብኣዊ መሰላት ወይዘሮ ኤልሳ ጭሩም ሰፊሕ ዕላል ኣካይድና ኣለና። ንምሉእ ትሕዝቶ ድሕሪ እዛ መሰጋገሪት ሙዚቃ ከነስዕቦ ኢና። ክትከታተሉና ብኽብሪ ንዕድም። ኤልሳ ጭሩም፣ ስለቲ ኩሉ ኣብ ዘለኪ ጽዑቕ ስራሕ ግዜ ሂብኪ ፍቓደኛ ኮንኪ ንዝሕተተኪ ሕቶ ብቕንዕናን ግሉጽነትን ምላሽ ክትብሉ ምብጋስኪ ብስም ተኸታተልቲ ሬድዮ ድምጺ መድረኽ ምስጋናይ ተቐበሊ። ዕላልና ንምጅማር ምስ ድሕረ ባይታኺ ስፍሕ ብዝበለ ክተላልይና፣ ኤልሳ ጭሩም መን እያ? የቐኒለይ ኣስሚር ነዚ ዕድል እዚ ዝሃብክኒ። ኤልሳ ጭሩም መን እያ ንዝብል ሕቶ ሕፅር ኣቢለ ክምልስ። ኣነ ኣብ ኢትዮጵያ እየ ተወሊደ ዓብየ። ዓዲ እንግሊዝ ዳርጋ ብዙሕ ዓመት ገይረ ኣለኹ። መቐማጢ ኣብ ከተማ ለንደን እዩ። ከምኡ ድማ ኣካያዲት ሓልዮት ሰብኣዊ መሰላት ኤርትራ ትበሃል ማሕበር እየ። እዛ ማሕበር እዚኣ ንመሰል ኤርትራውያን እያ ተጣበቕ። ስራሕ ናይ ሰብኣዊ መሰላት ካብ 1998 እየ ጀሚረዮ። እቲ ግዜ ኲናት ናይ ኣብ መንጎ ኢትዮጵያን ኤርትራን ኣብ ዝነበረሉ ግዜ ሽዑ ልዕሊ 70,000 ኤርትራውያን ተሰጒጎም ነይሮም ካብ ኢትዮጵያ። ስለ ናቶም መሰል ምጥባቕ ስለ ዝነበረና ሽዑ እቲ ስራሕ ጀሚረዮ። ብድሕሪኡ ግን ኣብ ኤርትራ ዝመላለሰሉ ግዜ ኣብ 2001 ዓመተ ምሕረት ማለት እዩ። ግዜ ክራማት ልዕሊ 2,000 ተምሃሮ ዩኒቨርሲቲ፣ ኣስመራ ዩኒቨርሲቲ ተኣሲሮም ክቕጥቀጡ፣ ናብ ዊዓ ክወስድዎም፣ ካብኡ ክልተ ተምሃሮ ኣብኡ እንከለኹ መይቶም፣ ሕማቕ ኩነታት ስለ ዝነበረ፣ እዚ ኩሉ ምስ ረኣኹ ሰንቢደ፣ ናበይ ገጻ እያ እዛ ዓዲ ትኸይድ ዘላ ኢለ ናይ ብሓቂ ኣሰንቢድኒ። ዳሕራይ ናይ ጉጅለ 15 እቶም ጋዜጠኛታት ናይ ውልቂ ጋዜጣ ዝጽሕፉ ዝነበሩ ጸሓፍቲ ብምልኦም ኣብቲ እዋን ዝነበረ ኩነታት ብስርዓት የቃልዕዎ ስለ ዝነበሩ እሳቶም እውን ከም ዝእሰሩን ኣብ ቀይዲ ከም ዝኣትዉን ይረኣየኒ ነይሩ። ምክንያቱም እቲ ስርዓት ሲ ዝኾነ ተጻዋርነት ከም ዘይነበሮ ኣብቲ ልዕሊ ናይ 2000 ተምሃሮ ዘውረዶ ግፍዒ ስለ ዝረኣኹ፣ ሽዑ ተመሊሼ ኣብ ሰሙነይ ቅድሚ ንሳቶም እቶም ጋዜጠኛታትን ጉጅለ 11 ምእሳሮም ማለት እዩ፣ ቃልሲ ጀሚረ ኣንጻር እቲ ኣብ ልዕሊ ህዝቢ ኤርትራ ዝግበር ግፍዒ ማለት እዩ። ካብ 2001 ስጋዕ ሕጂ ድማ ዓቕመይ ብዘፍቅዶ ኩሉ መዳያ ኣንጻር ምልኪ፣ ኣንጻር ግፍዒ፣ ኣንጻር እቲ ስርዓት ኣብ ልዕሊ ህዝቢ ኤርትራ ዝገብሮ ኣብ ምቅላዕን ምጽሓፍን ብዝተኻእለ መጠን ኣብ ኩሉ ዓለም ንኽፈልጦ ምግባርን ተዋፊረ ይርከብ። ድሕሪ ባይታይ እዚ እዩ። ጽቡቅ፣ ጽቡቅ። ብስፍሕ ዝበለ ዳሕራይ ክንምለሶ ኢና። ሰብኣዊ መሰላት ወይ ሓልዮ ሰብኣዊ መሰላት ክንብል እንከለና ቃል ብቓሉ እንታይ ዝብልን ዝርዝር ዝሓቆፈ እዩ። ንመን እዩ ዝሕለቕ ወይ ዝጣበቕ? ሰብኣዊ መሰላት ክንብል ከለና መሰል እዩ። ኩሉ ዓይነት መሰላት ወዲ ሰብ ዝግብኡ፣ ሓደ ሓደ መሰላት ምሳና ዝተፈጠረ እዩ። ናይ ምዝራብ፣ ናይ ምሕሳብ፣ ናይ ምንባር፣ ሓሳብካ ናይ ምግላጽ፣ እዚ ኩሉ ሰብ ከም ሰብ ምስ ዝተፈጠረ እዩ። ማንም ሰብ ክወስደሉ ዘይግብኦ እዩ። ካልኦት መሰላት ኣለዉ። ናይ ሃይማኖት፣ ናይ ባህሊ፣ ናይ ዲሞክራሲ፣ ናይ ፖለቲካ፣ እዚ ኩሉ ዓይነት መሰላት ናይ ሓደ ሰብ ክህልዎ ዝግብኦ፣ ነቲ መሰላት ተጠቒሙ ድማኒ ሰብ ብዛዕባ መሰሉ ክሓትት ግቡኡ ድማ ከማልእ ይግብኦ። ሃገራት፣ ዝኾነ ሃገራት ድማኒ ነዚ ናይቲ ህዝቢ መሰል ብሕጊ፣ ኣብ ትሕቲ ሕጊ ከማልኡሉ ይግባእ። ስለዚ ንሕና እቲ ናህና ማሕበር ኣብ ናይ ኤርትራውያን መሰል ዘተኮረ ስለ ዝኾነ፣ ዝኾነ ኤርትራዊ ኣብ ዝኾነ ቦታ መሰሉ እንድሕር ተጋሂሱ፣ በቲ ዘለና ዓቕሚ ንጣበቐሉ፣ ንጽሕፍ፣ ነተን ግፍዒ ዘውርዳ ሃገራት ብዝተኸኣለ ብዝተፈላለየ መንገዲ ቀሪብና፣ ብጽሑፍ ድዩ ዋላ ብቴሌፎን ድዩ፣ በቲ ዝከኣል መንገዲ ንጣበቕ ማለት እዩ። ስለዚ መሰሉ ክሕሎ እዩ። መብዛሕትኡ ሕጂ እቲ ኤርትራዊ ይስደድ ስለ ዘሎ፣ ስደተኛታት ኣብ ዝተፈላለዩ ቦታ ጉዳይ እቲ ናቶም ናይ ስደት ዋላ እቲ ዘቕርቦ እንድሕር ተነጺጉ እሞ ንኤርትራ ክምለሱ ኮይኖም ንኸይምለሱ ንጣበቕ። ኣብ ጉዳይ እውን ሓገዝ ዘድልዮም እንተኮይኑ ሓገዝና ነበርክት። ብዝኾነ መንገዲ መሰሎም እንድሕር ተጋሂሱ እውን ንምንታይ ተጋሂሱ ኢልና ንጽሕፍ። ስለዚስ እዚ ሓበሬታ ብኸመይ ትረኽብዎ? እዚ ሓበሬታ ብኸመይ ትረኽብዎ? ሓደ ስደተኛ ሲ መሰሉ ንኣብነት ኣብ ሓደ ግሉጽ ዘይኮነ ቦታ ሃልዩ ንበሎ። ስለዚ ብኸመይ ተለልይዎ ነዚ? ወል፣ ተፈላለይ ናህና ዝኾነ መለለይ ወይ ማንነታት ክንፈልጠሉ ንኽእል ካብ ተመክሮ ዘጥረናዮ ስለ ዘለና ኣሰራርሓ ብዙሕ ከቢድ ኣይኮነን። እንታይ እዩ፣ ከመይ ኢሎም ንሳቶም ረኽቡና እዩ እቲ ጸገም እምበር፣ ሓንሳእ ምስ ረኸቡና ብኸመይ እቲ እንደልዮ ሓበሬታ መጀመርያ ቅድሚ ዝኾነ ዓይነት ስጉምቲ ምውሳድና ካብኣቶም ክንዓግብ ኣለና። እቲ ንሓቶ ሕቶታት መልስስ ምርካቡ ብዙሕ ከቢድ ኣይኮነን፣ ብቐሊሉ ኢና ንረኽቦ። እቲ ዘሎ ጸገማት ሓደ ሓደ ግዜ እቲ ጸገማቶም ብጣዕሚ ከቢድን ኣጸጋምን እንተኮይኑ፣ ቀልጢፍካ ፍታሕ ንኽትረኽበሎም ከቢድ ስለ ዝኾነ ሲ፣ ከምቲ ንሕና እንደልዮ ክንሕግዞም ስለ ዘይንኽእል ጥራሕ እዩ እቲ ጸገም። ምክንያቱም ፋሕ ኢሉ ስለ ዘሎ እቲ ኤርትራዊ ኣብ ኩሉ ቦታ እዩ ተዘሪኡ ዘሎ። ስለዚ ከቢድ እዩ። ንኣብነት ሕጂ ኣብ በዓል ሊብያ ሲ ኣብዛ እዋን እዚኣ ሕጂ ኤርትራውያን ዋላ እኳ ክትሕግዞም ፃውዒት እንተገበሩ፣ ብጣዕሚ ከቢድ እዩ። ምክንያቱም መንግስቲ ዘይብሉ ሃገር እዩ ዘሎ። መዓት ሸፋቱ በብዝተፈላለየ ዓይነት ጉጅለ ተሰሪዖም ኣብ ምጭዋይን ኣብ ምእሳርን ስለ ዘለዉ በቲ እውን ናይዞም ዳዕሽ ኣይሲስ ከምዚ ክንከታተሉ ዝፀናሕና ኣብ ምጭዋይን ኣብ ምሕራድን ኣብ ምጥፋእን ስለ ዘለዉ ኣብ ገለ ሃገራት ብጣዕሚ ከቢድ እዩ ዋላ ንክትሕግዞም እምበር ኤርትራዊ ሲ ብቐሊሉ ተለልዩ ኢኻ። ሕቶታት ኣሎ ንሓቶ፣ ፐርሰናል ሕቶ ንሓትት ኢና። መንነቱን ምርግጋፅ ኤርትራዊ ድዩ ኣይኮነን። ስለዚ እሱስ ከቢድ ኣይኮነን። ኣቐዲምቲ ብኸመይ ይረኽቡና እቲ ፀገም ኢልክኒ ፀኒሕኪ፣ እንታይ ንማለት ኢና? እወ፣ እቲ ንሕና ንህቦ ኣገልግሎት ካብዚ ከም ንሕግዝ ሲ፣ ያው ሰብ ብሰብ እንተዘይኮይኑ ገሊኡ ኣብ ኢንተርኔት ኣብ ዘይርከቡ ቦታ ክኸውን ይኽእል፣ ወይ ድማ ሓበሬታ ኣብ ዘይረኽበሉ ቦታ እዩ ክኸውን ዝኽእል። ስለዚ ዋላ ፀገም እንተለዎም ሓደ ሓደ ግዜ ሰኣን ምርካቦም ወይ ናትና ቴሌፎን ዘይብሎም፣ ኢሜይል ዘይብሎም ይኾኑ። ስለዚ ክንሕግዞም እንዳኸኣልናስ ከይተሓገዝ ኣይበፅሖምን። ስለዚ እቲ ሓገዝ የድልዮ እዩ ንብሎ ኣካል ሕብረተሰብ ወይ ከዓ እቲ ሓገዝሲ ክኾነሉ ኣለዎ ወይ ከዓኒ ክወርዶ ኣለዎ ንብሎ ዜጋስ ከመይ ዓይነት ሰብ ክኸውን ኣለዎ? ኣበየናይ ሽግር ዘሎ ሰብ እዩ? ወል ሽግር፣ እዚ ሽግር፣ እቲ ሽግር ክንብል ሽግር ሲ ሎሚ ኤርትራዊ ካብ ዓዱ ኣብ ውሽጢ ዓዱ ከሎ ጀሚሩ ኣብ ዝኾነ ቦታ ኣብ ዝኣትዉ ኣብ ስደት ሲ ብዙሕ ዓይነት ፀገማት እዩ ዘጋጥሞ። ምክንያቱም ብዙሕ ግዜ ካብ ዓዲ ወፂኦም ክመፁ ከለዉ ኣብ ሓድሽ ዓዲ እዮም ዝመፁ። ገሊኡ ቤተሰብ ዘይብሉ፣ ክመርሖ ዝኽእል ሰብ ዘይብሉ፣ ሓበሬታ ክህቦ ዝኽእል ዘይብሉ ስለ ዝኾነ ሲ ኣብ ኩሉ መዳያት ዓቕምታት እንተዝህሉ ኣብቲ ዝኣትዉ ዝሓልፍዎ መንገድታት ኩሉ ሓገዝ ዝህባ ናይ ኤርትራውያን ማሕበራት ክህልዋ ምተገበአ። ስለዚ ስለ ዘይብልና፣ እቲ ስለቲ ዓቕምን እቲ ሪሶርስን ስለ ዘይቲ ማለት እቲ ናይ ገንዘብ ይኹን ናይ ሰብ ዓቕሚ ስለ ዘይብልና ጥራሕ እዩ እምበር፣ ካብ ሱዳን ጀሚርካ ዋላ ኣብ ኢትዮጵያ ድዩ፣ ኣብ ሱዳን ድዩ፣ ኣብ የመን ድዩ፣ ኣብ ጅቡቲ ድዩ፣ ኣብ በዓል ሊብያ፣ ኣብ በዓል ግብፂ ኦፊስ የድሊ። ሎሚ ንኤርትራዊ እኮ እቲ ዘሕልፎ ዘሎ መከራ ካብ ውሽጢ ጀሚሩ ብዙሕ ስለ ዝኾነ ናይ ስነ ኣእምሮ ፀገማት ዘለዎም ብዙሓት ኣለዉ። ሰኣን ዝጣበቐሎም፣ ዋላ ናይ በዓል UNHCR ኦፊሳት ሲ ኣብ ፍቆዱ ዝጣበቐሎም ሰብ ስለ ዘይብሎም ብዙሕ እዮም ከርተት ዝብሉ። ዋላ ኣብ ኢሮፓ ኣትዮም እውን ከምኡ ጋይዳንስ ዝመርሖም ሰብ ደልዩ፣ ሓበሬታ ዝህቦም ሰብ ደልዩ፣ ኣጆኹም ዝብሎም ሰብ ደልዩ፣ ዝሰምዖም ሰብ ደልዩ። እቲ ዘሕለፍዎ ሽግር ብዙሕ ስለ ዝኾነ ሲ ፅን ኢልካ ክትሰምዖም ከለኻ ኣትሊስት ካብቲ ዘጨንቖም ትማቐሎ እቲ ሓሳብ እውን ቁሩብ ምኽሪ ክትህብ ትኽእል ኢኻ። ስለዚ ሲ ናይ ኤርትራዊ ዘሕልፎ ዘለዉ ሽግር መወዳእታ የብሉን። ዋላ ምስ ወፁ እውን ንኽቐስኑ ብዙሕ ዓመታት እዩ ዝወስደሎም። ኣብ መንገዲ እንዳረኣይዎ ዝመፁ ብፆቶም ክርሸኑ፣ ካብ ኤርትራ ከይወፁ ኣብቲ ዶብ ዝተረሸኑ ወይ ሞይቶም ኣብ መንገዲ ይመቱ፣ ብማይ ፅምኢ ድዩ ብሕማም ድዩ፣ ኣብ ሰሃራ ከምኡ፣ ኣብ ሊብያ ከምኡ። መን እዩ እሞ ዘይተተንከፈ ሎሚ ሓዊ ዘይጠሓሉ ወይ ሓዊ ዘይተሓረዱ ወይ ዘይተኣሰረ? ሽግር ዘየሕለፈ ኤርትራዊ ስለ ዘየለሲ እቲ ሽግር ምስኡ እዩ። እንታይ ኢልካ እሞ ክትፀውዮ? ስለዚ ካውንስሊንግ የድልዮ፣ ሳይኮሎጂካል ሰፖርት የድልዮ፣ ሓገዝ የድልዮ። ነዚታት ኩሉ ክገብር ዝኽእል ዓቕሚ ስለ ዘየለ እዩ እምበር ክንህብ ሓገዝ ንኽእል ኤርትራዊ ብዙሕ ሓገዝ እዩ ዘድልዮ። ሪሃብሊቴት ዘይኮነ ዋላ ኣብቲ ናይቲ ኣብ ውሽጢ ኤርትራ ኣብ ኩናት፣ ብኩናት ዝሓለፈ ዝተወግአ እውን ኣብቲ ናይቲ ውትድርና ዓለም ነይርካ እውን ኣብቲ ናይ ሲቪል ዓለም ክትኣቱ ከለኻ ንባዕሉ ኣብቲ ምስግጋር ሪሃብሊቴሽን ወይ ድማ ኣጣይሽካስ እንደገና ኣብቲ ናይ ሲቪል ህይወት ከም ዝኣቱ ጌርካ ኢኻ ክተስርሖ ትኽእል፣ ግን ኣብ ኤርትራ ኣይተለመደን። ስለዚ ምሽግሩ ወፂኡ ምሽግሩ ይነብር፣ ምሽግሩ ይጓዓዝ። ብኸምኡ እዩ ዘሎ እቲ ህይወት ዝኸይድ ዘሎ። ኣረ፣ ናይ ሓበሬታ ዓቕምኹም ከመይ ይመስል? ናይ ሓበሬታ ዓቕምና ካብቲ ዓቕምና ንላዕሊ ንሰርሕ ስለ ዘለና እሞ ከም ዝበልኩኺ ናይ ሓይሊ ሰብ እውን ዋላ ናይቲ ከምቲ ንሕና ህልውና ዝኽእል ናይ ሓገዝ ገንዘብ ይኹን ዋላ ናይ ሚድያ ስለ ዘይብልና ብዙሕ ኣይኮነን። ምኽንያቱ እቲ ሽግር ብዙሕ ስለ ዝኾነ፣ እቲ ሽግር ብብዙሕ ዓይነት እዩ። እቲ ናህና ማሕበር ንስደተኛታት ወይ ድማ ንኤርትራውያን ክሕግዝ ጥራሕ ዘይኮነ፣ እቲ ቀንዲ ስርሑ ምስቲ ጠንቂ ናይቲ ጸገም ናይ ኤርትራውያን ንኽቃለስ ኢሉ ዝተመስረተ እዩ። እቲ ጠንቂ ድማ እቲ ስርዓት እዩ። እቲ ስርዓት እቲ ዝገብሮ እንዳቃላዕኻ ብኩሉ መሸናኻቱ ነቲ ስርዓት ምድኻም እዩ። ስለዚ ነዚ ኩሉ ክዓምም ዝኽእል ሓይሊ ስለ ዘየለ፣ እቲ ናይ ሚድያ ዓቕምና እውን ብጣዕሚ ድሩት ስለ ዝኾነ እውን ዋላ እውን እንድሕር ከምኡ ጌርና ሓገዝ ክንህብ ንኽእል ኢና ኢልና ብዙሕ ኣቃሊዕናዮ ድማ ካብ ዓቕምና ንላዕሊ ስለ ዝኾነ ክንገብሮ እውን ስለ ዘይንኽእል ናይ ሰብ ተስፋ ላዕሊ ሰቒልካ ጸኒሕካ ዳሕራይ ንኸተደይ ተግብሮ ስለ ዘይትኽእል እሱን ከቢድ እዩ። ስለዚ ከም ኣመጻጽኡ እንድሕር መጺኡ በቲ ኮይኑ በቲ እንድሕር ናባና መጺኡ ዝተኻኣለና ብዓቕምና ዝኽእሎ እንተ ብምኽሪ ድዩ ካብ ዓቕምና ንላዕሊ እንተኮይኑ ድማ ክንገብሮ ይንኽእል እንብል፣ እቲ ንገብሮ ድማ ንገብሮ። ስለዚ it's just ብጣዕሚ ኮምፕሊኬትድ ዝኾነ ጉዳይ እዩ፣ ተኣሳሰረ። በቲ ሓደ ክትሕግዝ ትደሊ፣ በቲ ሓደ ዓቕምኻ ድሩት እዩ፣ በቲ ሓደ እቲ ሚድያ እውን ብዙሕ የብልናን። ስለዚ ቁሩብ ከምቲ ትደልዩ ክኸውን ኣይኽእልን እዩ፣ ግን ካብ ምንም ድማ ቁሩብ ኣለና ክንብል ንኽእል። ኦኬ። ምስ UNHCR ዘለኩም ዝምድና ከመይ ይመስል? UNHCR ናይ UN ኣብ ትሕቲ UN ዝሰርሕ ናይ ብዛዕባ ሬፊጂ ጉዳይ ዝርኢ እንድዩ። ናቶም ኣሰራርሓ እዩ ዘለዎም። ብዝተኸኣለና መጠን ኣብ ዝተፈላለየ ሃገራት ክንሰርሕ ንፍትን ምስኦም ናይ ኤርትራውያን ወኪልና ማለት እዩ። ቅሬታ ኣብ ዘለዎ ግዜ ንፅሕፈሎም ኢና፣ ዋላ ኣብ ጀኔቫ ይኹን ናብ ዝተፈላለየ ሃገራት። ግን ንሳቶም እውን ብዙሕ ስራሕ ስለ ዘለዎምን ብዙሕ ስደተኛታት ስለ ዘለዎም ኣብ ዝተፈላለየ ቦታ ከምቲ ንደልዮ ኣይኮነን መብዛሕትኡ ግዜ። ግን ኣብቲ ዘድልየና ግን ብግዲ ዋላ ምስ ገሊኦም ደሓን ዝምድና ኣለና። ምስቲ ገሊኡ ድማኒ ብጣዕሚ ኣሸጋሪ እዩ ክትሰርሕ። ስለዚ ሲ ባላንስ እንዳሓለኻ ኢኻ እንትኸይድ። ዝምድና ከይበላሾ ምእንቲ ነቶም ውፅዓት ንኸይውፅዑ ብዙሓት ድኽመታት እንዳረኣና ብኸመይ ሓደ ሓደ ግዜ ንገጥሞ ህድእ ኢልካ እንዳሓሰብካ ዝስራሕ ስራሕ እዩ። ብጣዕሚ ከቢድ እዩ። እምበኣር ተኸታተልትና መቐጸልትኡ ኣብ ዝመጽእ መደብና ተኸታተሉ። መንእሰያት ስደተኛታት። ኣብ መደብ ልሳን መንእሰያት ስደተኛታት ናይቲ ብተኸታታሊ ነቕርቦ ዘሎና ዕላል ምስ ገሪ ሃብቶም መቐጸልቱ ኢና ሒዝና ቀሪብና ዘሎና። ኣብ ዝሓለፈ ናይ ሳልሳይ ክፋል ዕላልና ከም ዝተኸታተልናዮ፣ ንኸቢድን ፈታንን ጽምእን ጥሜትን ማህረምትን እናተጻወሩ ጉዕዞ ምድረ በዳ ከም እተሰግረን፣ ብድሕሪኡ ካልኣይ ምዕራፍ ናይ ባሕሪ ንምጅማር ኣብ ምብጋስ እንከለዉ ኢና ኣብ ራብዓይ ክፋል ናይ ዕላል ክንራኸብ ተፈላሊና። ኣብዚ ናይ ሕጂ ክፋል ዕላልና ጉዕዞ ባሕሪ ከመይ ይመስል ነይሩ? መንእሰይ ገሪ ሃብቶም ከዕልለና እዩ። እስከ ንከታተሎ። መዓልቲ ኣኺላ ማለት እዩ። ዕለት 11 ኮይኑ ካብ ወርሒ 9 ማለት እዩ፣ ካብቲ ዝነበርናዮ ናብ ካልእ ቦታ ቀይሮምልና ብዕለት 12 ናብ ባሕሪ ኣትየ ማለት እዩ። ስለዚ እዚ እቲ ናይ ምድረ በዳ ጉዕዞ እዩ ነይሩ ዘዕለልካኒ። ኦኬ። እወ፣ ክሳብ እቲኣ ናይ ባሕሪ ማለት እዩ፣ ክሳብ ትራብሎስ። ድሕሩ ብዕለት 12 ናብ ባሕሪ ኣትየ፣ ወርሒ 9 ማለት እዩ። ጉዕዞ ከምዚ ነይሩ ክብለካ ኣይክእልን። ማለት ከምቲ ኣብ ውሽጠይ ዝቐረጽኩዎ ኣይነበረን። ኣብ ውሽጠይ ክቐርጾ ከለኹ ብጣዕሚ ከቢድ ገለ ቀሪጸዮ። ከቢድ እዩ፣ ግን ምስቲ ኣኽቢደ ርእየ ነበርኩ ካብኡ ዝሓሸ ኮይኑ ጸኒሕኒ ማለት እዩ። ከመይ እስኪ? ባሕሪ ክንኣቱ ከለና ጥራሕሲ ናብቲኣ መርከብ፣ መርከብ ኣይኮነትን፣ ናብቲኣ በቲ ሰኒዖም መርከብ ኢሎም ዝቐረቡልና ማለት እዩ። ናብኣ ንኽንበጽሕ ኣብ ኖርማል ኣብቲ ጫፍ ናይቲ ማያ ጥራሕ ከባቢ ልዕሊ 20 ደቂቕ ከይድና። ከምዚ ሰለፍናስ ንኹልና ሒምና፣ ምስ ዝነበረ ጥሜት፣ ምስ ዝነበረ ድኻም ገለስ፣ ኣብቲ ማይ ጥራይ ሰልካ ጨፈቕ ትብል ወስድኻ ማለት እዩ። ብድሕሪኡ ከምዚ ንእሽቶ ሜሎ ጸኒሕና፣ ኣብኡ እናሰርዑ ኸዓ ከም ብሓድሽ ናብቲ ቅድመናስ ከምኡ ኢሉ ሰብ ዝኣተወ ኣይነበረን። ከምዚ ኣይነበርናን ገለ ብሉኻት እዮም ተታሒዞም ነበሩስ፣ በቃ ኣብቲ ገምገም ትመጸና ንድይብ ንኸይድ ነይርና ገለ ኢሎምና ማለት እዩ። ኣትና ግን ከምኡ ኢልና ብእግርና ተጓዒዝና፣ ብድሕሪ ከዓ ተሰሪዕና በብ10 ሰብ ብንእሽተይ ፈጣን ገይሮም ናብ ውሽጢ ባሕሪ ወዝና እሞ ኣብ ውሽጢ እቲኣ ዝቐረባ ትጸንሕ ማለት እዩ፣ እቲኣ ጀልባ። ብድሕሩ ኣብቲኣ ጀልባ ደይብካ ጉዕዞኻ ጅምር። ሕጂ ምስቲ ኣብቲ ጫፍ ከለና ንሪኦ ነበርና፣ እቲ ንፋስ፣ እቲ ንሰምዖ ነበርና ገለስ ከምዚ ከቢድ ፍርሒ ነይርና ማለት እዩ። ከምዚ ክንኣቱ ወላ ሓንቲ ክሳይ ኣይነበረን ኣብ ርእሰይ ማለት እዩ። ክላ እዚስ ከም ገለ እዩ፣ ካብ ኣብ ጠጠው ኢልካ ምንባርሲ ፈቲንካ ዝኾነ ነገር ምርኣይ ይሓይሽ እምበር ብምባል 50-50 ዘይኮነስ እቲ ዝበዝሐስ ናብ ዘይምእታው ዓይነት ክሳይ ነይራ ኣብ ርእሰይ ናተይ ማለት እዩ። ሕጂ ምስ ከምኡ እቲ ጉዕዞ ምስ ከድናስ ናብ ናይ ምንባር ገጹ ምስ ከደስ ካብቲ ዝነበርክዎ፣ ካብቲ ዝሰኣልክዎ ታሕቲ ጸኒሕኒ ወይ ካብቲ ዝፈራሕክዎስ ዝሓሸ ጸኒሕኒ ክብል ማለት እዩ። ኦኬ። ብኸምዚ ተጓዒዝና ድሕሪ ሙሉእ መዓልቲ ክንጓዓዝ ውዒልና። ባሕሪ ደሓን ነይሩ። ኣጋጣሚ ግን ከምዚ ማይ ቁሩብ ክዘንብ ጀሚሩ። ኣብ መንጎ ነዊሕ ኣይከደን ኣቋሪጹ። ኣጀውቲ ንፋስ ከም ገለ ኮይንና ማለት እዩ። ኣብ መወዳእታ ግን ከባቢ ላምፖዱዛ ምስ በጻሕና ሽዑ ከምዚ ኩልና ከም ንስንብድ ንፋስ በርቲዕና ማለት እዩ። ከም ምጽጋዕ ስኢና እቲኣ ጃልባ ቴሌፎን ኮይኑ ኩልና ሽዑ ናብ ኣባ ሙሴ ደዊልና፣ ኣባ ሙሴ ረድኤት ሰዲዱልና ማለት እዩ፣ ካብ ላምፐዱዛ። ላምፐዱዛ። ቴሌፎን ከመይ ረኺብኩም ጸኒሕኩም ግን? ሓበሬታስ ከመይ ረኺብኩም ጸኒሕኩም? እቲ ምድላዋት ማለት እዩ፣ ተዳሊኹምሉ ምጽናሕኩም ሲ፣ እቲ ሓበሬታታት ብኸመይ ረኺብኩሞ? ኣነ እኳ ኣይተዳለኹሉን፣ ገለ ግን ዝተዳለውሉ ጸኒሖም። ንኹሉ ዘመዛዘኑ ማለት እዩ። ምስ ሒዞሞ ዝጸንሑ ሰባት ነይሮም። ከምዚ ኢልና ንደውል፣ ሕጂ ኣብ ኩልና ምስ ተረበሽና ኣይሰማማዕና ካብቲ ሰዓት እቲ። ገሌና እንታይ ንብል፣ እዚኣ ንሪኣ ዘለና እንዲ ሓምቢስና ዘይንወጽእ ንብል። ሓምቢስና ክንወጽእ ኣይንኽእል ኢና፣ ርሑቕ እዩ። ግን ከምዚ ምስቲ ለይቲ ምዃኑስ ከምዚ ቀረባ ኮይኑ ረኣየካ እቲ ብርሃን ማለት እዩ። እወ፣ ክንደይ ሰባት ኾኑ ነይርኩም ሽዑ እሞ? 294 ወይ 94 መስለኒ። 94፣ 93 ነይርና። ኦኬ። 200 ማለት እዩ። ኣብ መወዳእታ ግን ኣባ ሙሴ ረድኤት ምስ ሰደደልና ዕለት 13 ወርሒ 9 2013 ብሰላም ላምፐዱዛ ኣቲና ማለት እዩ። ኦኬ። ኣብ ላምፓዱዛ ከመይ ነይሩ እቲ ህይወትከ? ኩሉ ግዜ ቀጽል። ክትዓግብ ኣይትኽእልን ኢኻ። ንሓደ ነገር ረኺብካስ ተዓግበሉ እሞ ግን እቲ ዕግበት ነዊሕ ከይከደስ ካልእ ነገራት ኢኻ ትደሊ። ኣብቲ ባሕሪ ከለና ጥራሕ ብህይወት ንውፃእ እምበር መጀመርታ ኣማውታና የፀብቐልና ንብል ነርና። እቲ ኣብ ንሞት ክንፈርሕ ከለና ንኽንወፅእ ተስፋ ምስ ረኸብና ድማ ጥራይ ብህይወት ንውፃእ እምበር ብድሕሪኡስ ኣይኮን ከምዚ ዓሸራ ከየግብሩኻ እንዲኻ ትፈርሖ። ዓሸራ ኣይኮነን ካልእ የግብሩና፣ ብኢድና ተመኒዎ ሰላም ብእግርና የግብሩና ንብል ነርና ማለት እዩ። ምስ ወፃና ከዓኒ ሓንቲ መዓልቲ ብዛዕባ ዓሸራ ኣይሓሰብናን፣ ካልኣይ መዓልቲ ኣይሓሰብናን፣ ሳልሳይ መዓልቲ ግን ከመይ ጌርና ክንወፅእ ከም ንኽእል ኩልና እቶም ኤርትራውያን ክንዛረብ ጀሚርና ማለት እዩ። በቲ እቶም ኣብ ላምፐዱዛ ኣብቲ ካምፕ ማለት ዓሸራ ንኽትገብር ፀቕጢ ገብሩልካ ይሓቱኻ። ንሕና ኣይንገብርን ኢልና ካብቲ ቀፅሪ ካብቲ ናይ ካምፕ ሰቲኹና ሃዲምና እቶም ኤርትራውያን ኣብ ላምፐዱዛ ከይድና ከም ሰላማዊ ሰልፊ ንገብር ኣብ ዓድና ዘይለመድና ኣብኡ ጀሚርና ማለት እዩ። ዓሸራ ኣይንገብር ኢና ንሕና ኣብዚ ክንነብር ኣይመፃእናን ክንቅፅል ኢና መሰጋገሪ ኢና ንደልያ ንኢታሊ ገለ እናበልና ቀኒና ካብ ዕለት 13 ምስ ኣተናስ ክሳብ ዕለት 25 ማለት እዩ። ብድሕሪኡ ሓደ ካብቲ ቸርች መፂኡ ሓደ ቀሺ ተዛሪቦም ሽዑ ከም ዝተዋሓሰና ዓሸራ ክንገብር ኣይንደልን ገለ ምስ በልዎ በቃ ኣይተግብርዎም ይኸይዱ ገለ ኢልዎም። ኦኬ በብቁሩብ ክንሰዶም ኢና ኢሎም። በብቁሩብ ብዙሕ ነርና 400 ገለን ገለ ነርና ቅድመና ዝነበሩ ብድሕሪና ዝመፁ ገለ ሽዑ ምስ በዛሕና እንታይ ኮይኖም ከምዚ ንክሰዱና ጥራይ ተጓዮም። ነቲኣ ናትና ምድብ ብሓፂሩ ነቲኣ ናትና ብሓደ ዝኣተና ማለት ፋሕ ፋሕ ኣቢሎምና ዳርጋ ኣብ ክልተ መዓልቲ በብ90 ገለን በብ90 ገለን እናገበሩ ፋሕ ኣቢሎምና ማለት እዩ። ኣነ ሕጂ ካብቲኦም ካብ ላምፐዱዛ ንክሮተና ኣቲና ብዕለት 25 ክሮተና ኣትየ ማለት እዩ። ኣብ ክሮተና ምስ ኣተና ኣብ ከምዚ ብግዴታ ኣገዲዶም ኤሌክትሪክ እናገበሩ ዓሸራ ኣግቢሮምና። እታ ህይወት ናይ ኤውሮጳን ህይወት ናይ ኤውሮጳ ኣይኮነትን። እቲኣ ግፍዕታት ናይ ህግደፍስ ከምኡ ከም ብሓድሽ ኣብኡ ክነዘኻኽራ ድያ ወላ እቲኣ ትስቓየስ ሽዑ ይረኣየካ ማለት ልክዕ ከምቲ ቀደም ዝሓለፍካዮስ ኣብ ኤውሮጳ ዘይትፅበዮስ እቲ መጀመርታ ዘዕብየካ ስቓይ ናይ ህግደፍ ኣብኡ ዝፀንሐካ ወይ እዚኦም መማህርቶም ድዮም ጥራይ ኢኻ ትብል ማለት ብሰዓት። ኦኬ፣ እዎ። እታ ህይወት ኣብኡ ጀሚራ ማለት እዩ። እታ ናይ ቃልሲ ህይወት እታ ናይ ኣፍሪቃ ክቲማስ ናይ ኤውሮጳ ከዓ ከም ብሓድሽ ኣብኡ ጀሚራ ክሳብ ሕጂ እውን ኣላ። ኦኬ፣ ስለዚ ሕጂ እቲ ህይወት ከመይ ቀፂሉ ኣብኡ እውን ንኣብነት ሲ ብድሕሪስ ናበይ ኣቢልካ ካብ ድሕሪኡ? ብድሕሪኡ ጀርመን፣ ኣብ ጀርመን ከባቢ ሕጂ ካብኡ ንጀርመን ዝነበረ ጉዕዞኻ ከመይ ነይሩ እስከ? ቀሊል ድዩ? ወይ ቀጥታ ዲኻ ንጀርመን ኣቲኻ? ኣብኡ ዝነበረ ናይ ውረድን ደይብን መንገዲ እስከ ብስእሊ መልክዕ ንገረና። ኣብኡ ኢታሊ ምስ ኣተኹ ማለት ኣብ ሚላን ኣትየ እቲኦም ምሳይ ኣብ ባሕሪ ኣብ ሰሃራ ዝነበሩስ ቅድመይ ዝወፁ ማለት እዩ ካብቲ ቦታ። ቅድመይ ካብ ክሮተን ናብ ሚላኖ ዝመፁ፣ ኣብ ትርኽብ ምስ ኣበልካስ ከም ዝተሓቋቆፍ ኢኻ። እቲ ዝነበረ ሰብ ከም ዘይሓቁፍ ኖርማል። እቲ ኣብኡ ዝፀንሐካ ሰብ ኦኬ፣ ወላ ዝፈልጡካ ሰብ ሄይ ከመይ ገለ ኢሎም እዮም ዝሓልፉ። እቲ ኣብኡ ምሳኻ ዝነበረ ኣብቲ ሕሰም ግን ኣብኡ ገና ኣብቲ ሕሰም ስለ ዘሎ ግደ ኮይኑ ፅቡቅ ዕለል ትፃወት ትስሕቕ እሞ ሸብ ድሕሪኡ ከም እንታይ ኣበይ ትሓድር ኣለኻ፣ ኣበይ ትውዕል ገለ ገለ ትበሃል። ኣበይ ትሓድሩ ገለ ገለ ክትብሎም ከለኻ ስለዚ ገለ ኣለኻ ኣብ ጎደና ከም ዝሓድሩ ነግሩኻ ማለት እዩ። ሕጂ ሽዑ ንነብስኻ እንታይ ትእምን ኣብ ጎደና ናይ ምሕዳር እውን ዝፅበየካ ከም ዘሎ ነብስና ልክዕ ከምኡ እሚና። ኣጋጣሚ ግን ኣብ ኢንተርነት ዝፈልጠኒ ሰብ ኣብ ፌስቡክ ማለት እዩ ኣብኡ ረኺበ ዋ ንኩልኩም እኳ ሒዘኩም ክኸይድ ኣይክእልን እየ ግን ፍቓድኩም እንተኮይኑ ሒዘ ክኸይድ ገለ ኢልዎም ምስኡ ተተሓሒዝና ምስኡ ሓዲረ ንፅባሒቱ ግን ናብ ቤተሰብ ከይደ ምስ ቤተሰብ ኣብ ቤርጋሞ ሰሙን ተቐሚጠ ብድሕሩ ናብ ስዊዝ ከይደ ናብ ፋሚሊ ማለት እዩ ናብ ሓቦታተይ ምስኦም ወርሒ ድሕሪ ምግባረይ ናብ ጀርመን ከይደ። ሕጂ ከምዚ ኣብቲ ክኸይድ ከለኹስ ከምዚ ብዓለም ስድራ መፂኦም ስለ ዝኾነ ናብ ኩሉ ወሲዶም ክሳብ ጀርመን ዝኣትውስ ወላ ሓንቲ ክሳይ ኣይረኣኹን። ከም ዝተዛንየ እየ ከይደ፣ ከምዚ ምስ ኣሕዋትካ ምሽ እናሰሓቅካ ናብ ዝኾነ ነገር ትኸይድ፣ ዝኾነ ሕማቕ ነገርስ ብናይ ታሪብ ስለ ዘይከድክዎ ንዑ ወይ ድማ ብናይ ከምዚ ናይ ደለልቲ ስለ ዘይከድክዎስ ወላ ሓንቲ። ደሃይ መንእሰያትን ዓይኑ ይብራህ መደብና ዝቐርበሉ ግዜ ኣኺሉ ኣሎ ሰማዕትና። ሕጂ እውን ንምክትታልኩም ብኽብሪ ንዕድም። ሰላም ኣዳለውቲ ሬድዮ መንእሰያት ድምፂ መድረኽ፣ ከመይ ቀኒኹም? ኣብ መደብኩም ሓንቲ ብዝኽሪ ኣሰንየ ዝመርጻ ደርፊ ኣብርሃም ኣፈወርቂ ክትጋብዙኒ ብሃንቀውታ እናተጸበኹ፣ ናብ ዝርዝር ናይቲ ጽሑፈይ ክሓልፍ ዝበለና ተኸታታሊ መደብና በረኸት ዮሃንስ ወዲ ጆን ካብ ስዊዘርላንድ እዩ። በረኸት፣ ስለቲ ተሳትፎኻ ኣኽብሮታዊ ምስጋናና ብምቕራብ፣ ናብ ሙሉእ ትሕዝቶ ጽሑፍካ ክንሓልፍ ኢና። ሰናይ ምክትታል። ኩሉ ሓላፋይ ኢለ ጠሚተ፣ ስግር ጋሻ ውሕጅ ጠሚተ፣ እጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ፣ ስዕሮ ክሳብ ዝሰምረለይ ፍሽኽታ ኣመለይ። ነፍሲ ወከፍ ግዜ ነናቱ ሒዝዎ ዝኸይድ ዝኽሪ ኣለዎ። ሕጂ ብዘለኽዎ ቦታ ኮይነ ንድሕሪት ተመሊሰ ክዝክሮ ከለኹ ዝፈጥረለይ ጦብላሕታ ምድፍናቕ ከምዚ ክብለሉ ዝኽእል ስምዒት የብለይን። ዝዓበኹሉ፣ ምስ መዛኖይ ዝተጻወትኩሉ፣ ዝዞርኩሉ ብናይ ዝኽሪ መንፈስ ዝዞሮ። 2009 ወርሒ 5 ኢና ኣነን ኣስመሮምን ተላሊና። ኣነ ካብ ቦታይ ኮብሊልካ ተባሂለ፣ ኣስመሮም ከኣ ስግረ ዶብ ክሰግር ብሓባር ኣብ ቤት ማእሰርቲ ዓዲ ኣቤቶ ተራኺብና። ኣብ ቤት ማእሰርቲ ዓዲ ኣቤቶ ቀዲሙኒ ናይ 9 ወርሒ ገይሩ ስለ ዝጸንሓኒ፣ ኩሉ ናይቲ ቤት ማእሰርቲ ኣገባባት ጥራይ ዘይኮነ፣ ምስ ዝጸንሖ ናይ ኣዋርሕ ግዜ ምስ ኣባላት ናይቲ ቤት ማእሰርቲ ንዕኡ ዘይፈልጥን ብዋዛ ዕላሉ ክሰምዕ ዘይደልን እሱር ኣይነበረን። ለዋህ፣ ማሕበራዊ ህይወት ክህሉ ዝደሊ፣ ተኣኻኺብካ ዕላልን ሰሓቓን ዋዛን ዘዘውትር ካቦ ናይታ ካሜራ እዩ ነይሩ። ልዕሊ ኩሉ ኣስመሮም ሓድሽ ኮይኑ ክእሰር ንዝመጸ ሰብ ከየጋየሸ ክቐርቦን ዘኽእል ክእለት ዝተዋሃቦ ፍቱው ሓው እዩ ነይሩ። ኩሉ እዩ ሰቡ። ኩሉ ስሙ እናጸውዐ ኸኣ፣ "ኣስሜ፣ ኣስሜ፣ ንዓሞ በዚ፣ ኣንታ ንዓ በዚ እንደልየካ ኣሎና" ኢሉ ዘይመናጠለሉን ዕላሉ ክስምዕ ዘይህንጠን ሰብ የሎን። በዚ መንገዲ እዚ ኸኣ ዕድል ገይረ ኣብ ጎኒ መዳቕስቱ ክኸውን ዕድል ዝረኸብኩ። ከምዚ ናይ ነዊሕ እዋን ንፋለጥ የዕሩኽ መሲልና ሓሳብ ንሓሳብ ክንቀያየር ግዜ ኣይወሰደልናን። 4 ወርሒ ጸኒሐ ካብ ቦታይ ደብዳቤ ተላኢኹለይ ክወጽእ እንክብል፣ ኣስመሮም ናይ ዓመት ናይ ስግረ ዶብ ማእሰርቲ ወዲኡ ክወጽእ ተነግረና። ባህታ ተሰሚዑኒ። ኣስመሮም ግና ነቲ ንኣስታት ሓደ ዓመት ኣብቲ ቤት ማእሰርቲ ዝሓለፎ ፍቕሪ ክፍለዮ ኣይመረጸን። ኩላታ እሱር ከኣ እሞ፣ "ኣስሜ፣ እሞ ደኣ ብድሕሬኻ ህይወት ቤት ማእሰርቲ ስገር ድዩ? እንድዕኸ ኣኻእሎ ሃበና" እናበሉ ሰስምዒቶም ይገልጹሉ ነበሩ። ግዜኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። እወ ምዃን ሕስብ ተበልክዎ፣ ስፍሓት ህይወት ከም ዝተረዳእክዎ። ኣስመሮም ኣብ ልዕሊ ድምጻዊ ኣብርሃም ኣፈወርቂ ዓቢ ኣድናቖትን ዓሚቕ ዝኾነ ፍቕርን ስለ ዝነበሮ፣ ኣብ ነፍሲ ወከፍ ዘበገሶ ዕላል፣ ነፍሲ ወከፍ ስርዓተ ግጥሚ ናይ ኣብርሃም ከይጠቐሰ ዝሓለፋ ኣርእስቲ እንተላ፣ ምናልባት ኣይተዛረበን ውዒሉ ከም ማለት ጥራይ እዩ። ፍሽኽታ ኣመለይ። ክሳብ ዝሰምረለይ ፍሽኽታ ኣመለይ ትብል ደርፊ ከኣ እሞ፣ ንኹሉ እሱር ኣብ መልሓሱ ከም እትስምበርን ኣብ ልዕሊ ስነ ጥበባዊ ኣብርሃም ኣፈወርቂ ፍቕሪ ከም ዘሕድሩ ገይርዎም እዩ። ሓደ ምሸት ድቃስ ኣብይዎ ከዕለብጥ ጀመረ እሞ፣ ሓደ ምስጢር ከዕልለኒ ከም ዝደለየ፣ ብስቱር ክሕዛ ከም ዘሎንን ብምምሕጻን፣ ብቐስታ ከዕልለኒ ጀመረ። ንሱ ድማ ድሕሪ ምውጻእ ከም እንደገና ስግረ ዶብ ክወጽእ ድሌት ከም ዘለዎ ጥራይ ዘይኮነ፣ ድሮ ኣብቲ ውሽጢ ቤት ማእሰርቲ ከሰጋግሩ ናይ ዝተታሕዙ እሱራት ስለ ዝነበሩ፣ ብመንገዶም ኩሉ ኣብቲ ቤት ማእሰርቲ ኮይኑ ኣሳሊጡ ወዳዲኡ ከም ዘሎ ነገረኒ እሞ፣ ኣነ እውን ምስኡ ክብገስ ነገርኩዎ እሞ ተሰማማዕና። 16 ጉንበት 2009፣ ጽምብላት ናጽነት ኤርትራ ኣብ ዝሸባሸበሉ ዝነበረ እዋን፣ ምስ ኣስመሮም ካብ ቤት ማእሰርቲ ዓዲ ኣቤቶ ተፈታሕና እሞ፣ 19 ጉንበት ብመንገዲ ኣስገርቲ ተበጊስና፣ ብዘይ ዝኾነ መሰናኽል ውሑስ ብዝኾነ መንገዲ ከረን ተሰነይ ከሰላ በጻሕና። ኣብ ሸገራብ ንኣስታት ሓደ ወርሒ ድሕሪ ምጽናሕ ከኣ ናብ ካርቱም ኣተና። እቲ ምስ ዝኾነ ሰብ ክጋየሽ ዘይክእል ኣስመሮም፣ ኣብ ካርቱም እውን ምስ ኩሉ ሓቢቢ እናበለ፣ ክሳብ ዝሰምረለይ ፍሽኽታ ኣመለይ እናበለ፣ ምስ ሰባት ክላለን ክፋለጥን ግዜ ኣይወሰደሉን። ብድሕሪ እዚ ብኣሳለጥቲ ነጋዶ ደቂ ሰብ ማለት ደላሎ ናብ ሊብያ ክኸይድ ዕድል ስለ ዝረኸበ ክንብገስ በለኒ። ቁሩብ ናይ ገንዘብ ጸገም ስለ ዝነበረኒ ክጸንሕ ምዃነይ ነጊረዮ ኸኣ፣ ሙሉእ መዓልቲ ናይ ኣብርሃም ኣፈወርቂ ደርፍታት እናቐያየረ ክሰምዕ ድሕሪ ምጽናሕ፣ ክሳብ ዝሰምረለይ ፍሽኽታ ኣመለይ ድዩ ዝበለ ኣብርሃም? ክሳብ ዝሰምረልና ፍሽኽታ ኣመልና እናበለ ምስ ኣስመሮም ዓርከይ ተፈላለና። ድሕሪ ኣዋርሕ ሊብያ ከም ዝኣተወ ሓቢሩኒ። ሕጂ እውን ክሳብ ዝሰምረለይ ፍሽኽታ ኣመለይ እናበለ ኣብ መወዳእታ ናይ ሰላምታና ብኸምዚ ተፋነወኒ። ኣብ ካርቱም መርዓን ሸወደን ገይረ ስለ ዝነበርኩ፣ ኣብ ኣርባዕተ ወርሒ ሰሊጡኒ ወጻእኩ። ደሃይ ኣስመሮም ዓርከይ ግን ፍጹም ክረክብ ኣይከኣልኩን። ንዓይን ንዕኡን ክፈልጡ ዝብሎም ሰባት ኣጣይቐ ቀቢጸ። ደርፍታት ኣብርሃም ኣፈወርቅን ክሰምዕ ከኣ እሞ፣ ዝኽሪ ኣስመሮም ዓርከይ መሊሱ ይዛይድ። ድሕሪ ሓደ ዓመት ግን፣ እቲ ለዋህ፣ ፈቃር፣ ክሳብ ዝሰምረለይ ፍሽኽታ ኣመለይ ዝደግም፣ ኩሉ ሰቡ ኣስመሮም ዓርከይ፣ ካብ ሊብያ ናብ ኢጣልያ ክሰግር ድራር ዓሳ ከም ዝኾነ ሰሚዐ። ምስ ናፍቖተይ፣ ምስ ዝኽርታተይ፣ ሞት ኣስመሮም ዓርከይ ተረዲኤ። እቲ ሰብ ዝደልዮን ፈጣሪ እውን ይብህጎ እዩ። ኣካል ኣስመሮም ዓርከይ እንተተፈለየኒ፣ መንፈሱን ልሳኑ ዝደግሞ ደርፍታት ኣብርሃም ኣፈወርቂ ግና ኣብ ከብሒ ውሽጥታተይ እዮም። ኣብ ስደት ንዝወለድክዎ ውሉደይ እውን ስም ኣስመሮም ዓርከይ ስለ ዝሃብክዎ፣ ኣስመሮም ኩሉ ግዜ ብዝኽረይ ክሳብ ዝሰምረለይ ፍሽኽታ እዩ ኣመለይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉው እዩ ጠመተይ፣ ኣይሕለልን ሰማይ ደረተይ። ሰማይ፣ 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 ሰማይ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ ሰማይ፣ ሰማይ። ቀጺልና ሓደ ካብ ቀዳሞት ኣባላት ማሕበር ትያትር ኣስመራ ማትኣ፣ ብርክት ዝበሉ መጽሓፍቲ ትግርኛን ደርፍታትን ስነጥበባዊ ተበረ ተስፋኖይን ካልኦት ናይ ገዳይም ስነጥበባውያን ግጥምን ዜማን ብምድላው ብርክት ዝበሉ ስርሓቶም ኣብ ህዝቢ ዘበርከቱ ዓቢ ስነጥበባዊ መምህር ኣስረስ ተሰማ ብቐዳም 11 ሓምለ 2015 ኣብ መበል 81 ዕድሚኦም ብሞት ከም ዝተፈለዩና ይዝከር። ንኹሎም ስድራ ቤትን ኣፍቀርቲ ስነ ጥበብን ጽንዓት ይሃብኩም ይሃበና እናበልና፣ ንሎሚ እምበኣር ካብ ሓንቲ ካብ ብርክት ዝበሉ ስርሓቶም ዝኾነት ደርፊ ተበርህ ተስፋኖይና ክንጋብዘኩም። ኣስተማቕርዋ። ዝረኣየ ዓይኑ ይብራህ። ሓውና በረኸት ሙሳዝጊ መንግስቱ ዝተባህለ፣ ዕድመ ከባቢ 33 ዓመት፣ መበቆል ዓዲ ዓረዛ ከባቢ ዓደበዛ፣ ተምሃራይ ሳልሳይ ዓመት ዩኒቨርሲቲ ኣዲስ ኣበባ፣ መዓስከሩ መዓስከር ስደተኛታት ኤርትራውያን ኣብ ኢያ ማይ ዓይኒ፣ ብ28 ሚያዝያ 2014 ካብ ጁባ ተበጊሱ፣ ብወርሒ 5 2014 ኣብ ሊብያ ድሕሪ ምእታው ደሃዩ ስለ ዝጠፍኣና፣ ደሃዩ ዝፈልጥ ወይ ዝረኣዮ እንተሎ በዚ ዝስዕብ ኣድራሻ ክትተሓባበሩና ንሓትት። 251-938-191194 ወይ ድማ 251-942-764-450። ስድራ ቤት በረኸት ሙሳዝጊ። ሓፍትና ዮርሳሌም ነባይ ሃይለ፣ ዕድመ 19፣ ዓዲ ከባቢ ዓዲ ዃላ፣ ዳዕሮ ኩንዓት፣ ብወርሒ ሰነ ናይ 2014 ካብ ሱዳን ንሊብያ ኢላ ድሕሪ ምብጋሳ ደሃያ ስለ ዝተሳእነ፣ ትፈልጥዋ ወይ ዝኾነ ሓበሬታ ዘለኩም በዚ ዝስዕብ ኣድራሻ ክትተሓባበሩና ብትሕትና ንሓትት። 291-736-6936 ወይ ድማ 467-645-46714። ስድራ ቤት ዮርሳሌም ነባይ ሃይለ። ክቡራትን ክቡራንን ሰማዕትና፣ ንሎሚ ዝበልናዮ ትሕዝቶ እዚ ክሳብ ሕጂ ክትከታተልዎ ዝጸናሕኩም እዩ ነይሩ። ብዘቕረብናልኩም ትሕዝቶ ዓጊብኩም ክትኮኑ ተስፋ እናገበርና፣ መደብኩም መደብ መንእሰያት ብዘይናትኩም ተሳትፎን ኣበርክቶን ክትድንፍዕ ስለ ዘይትኽእል፣ ኣበርክቶኹም ክንጽበ ኢና። ብዘይካዚ፣ ኣብ መደብና ንዝህልወኩም ሓበሬታ ወይ እውን ሃናጺ ርእይቶን ነቐፌታን ብመንገዲ መርበብ ሓበሬታ tig@forumeritrea.org ወይ ድማ ብናይ ስልኪ መስመርና 202-888-7866 ወይ ድማ 202-888-7212 ክትረኽቡና ትኽእሉ ኢኹም። ክሳብ ዝመጽእ ሰሙን ሰላም ምስ ኩላትና።